ጉግል ተጠቒምኩም ከመይ ጌርኩም ቢዝነስ ፕሮፋይል ክሬት ከም ትገብሩ ብደንቢ ስቴፕ ባይ ስቴፕ ከርእየኩም እየ። ክሳብ መጨረሻ ብደንቢ ተኸታተሉ። ንጀምር። መጀመርታ ናብ ጉግል ማፕስ ኣቲኹም ካብኡ ድሕሪኡ እዛ ኣብዚ ናይ ሜኑ ክሊክ ጌርኩም ኣድ ዩር ቢዝነስ ዝብል ኣሎ ክሊክ ትገብሮ። ኣብዚ ቢዝነስ ኔም ንኣብነት ሕዚ AB ንብሎ ንኽእል ኢና። ካብኡ ቢዝነስ ካቴጎሪ የብድል ከዓ ቪዲዮ ኤዲቲንግ ሰርቪስ ንብሎ ንኽእል ኢና። ካብኡ ኔክስት ትብልዎ ማለት እዩ። ኣብዚ ከዓ እዞም ካስተመራት ቪዚት ክገብርዎ ዝኽእሉ ፕሌስ ወይ ከዓ ሎኬሽን ኣድ ትገብሩ ዲኹም ዝብል ጥያቄ እዩ ዝጥይቐና ኣሎ። ወይ ስቶር ወይ ከዓ ኦፊስ ተሃሊኩም ኣብዚ ኣድ ትገብሩ ትኽእሉ ኢኹም ማለት እዩ። ሶ የስ ተልና ንኣብነት ኔክስት ንብሎ ንኽእል ኢና። ኣብዚ ካንትሪ ኣብዚ ትመርፁ ትኽእሉ ኢኹም ሃገር። ካብ ስትሪት ኣድረስ ከዓ ኣብዚ ትብሉ ትኽእሉ ኢኹም። ንኣብነት ኤግዛምፕል ኣብዚ እዛ ስትሪት ኣድረስ እዚኣ ኮፒ ጌርና ኔና። ኣብዚኣ ከድና ፔስት ንገራ ንኽእል ኢና ማለት እዩ። ካብ ካሊእ ኣድረስ ለ ኣድ ትገብሩ ተኢልኩም ለ ኣድ ኣድረስ ላይን ዝብል ኣብዚ ኦፕሽናል ኣድ ትገብሩ ትኽእሉ ኢኹም ማለት እዩ። ፖስታል ኮድ ኣብ ዝብል ከዓ ጀነራል ዝኾነ ኤርያ ንደሊቨሪ ኦር ንካልኦት ፖስታል ሜይል ዝጠቅም፣ ንደሊቨሪ ዝጠቅም ጀነራል ዝኾነ ኮድ እዩ። ኣብዚ ንኣብነት ሕዚ 1000 ንብሎ ንኽእል ኢና። ኣብዚ ነዚ ስትሪት ኣድረስ ዝብሎ ኣለካ ኤግዛክት ዝኾነ ሎኬሽን ናዚ ስቶርኩም ኦር ሎኬሽን ኦር ናዚ ኦፊስ ኤግዛክት ዝኾነ ሎኬሽን ንምቕማጥ እዩ ዝጠቕመኩም ስትሪት ኣድረስ ዝብል ማለት እዩ። እሱ ካብ ጉግል ማፕስ ኮፒ ትገብሮ ትኽእሉ ኢኹም፣ ኮፒ ትገብሮ ትኽእሉ ኢኹም ማለት እዩ። ሲቲ ኣብ ዝብል እንደገና መቐለ ንብሎ ንኽእል ኢና። ኣብ ኔክስት ንብሎ ኣለና ማለት እዩ። ኣብዚ ኣድ እዚ ሎኬሽን እና ካሊእ ኣድ ንገብር ንኽእል ኢና። ኣብዚ ኣጀስት ኢልና ናይ ባዕልና ሎኬሽን ማለት እዩ። ሶ እዚ ንኣብነት ጀስት ንኤግዛምፕል ኣብዚ ዳን ክብሎ ይኽእል እየ፣ ካብኡ ኔክስት ክብሎ ይኽእል እየ ማለት እዩ። ካብዚ ደሊቨሪ ወይ ከዓ ሆም ሰርቪስ ተቕርቡ ተኾንኩም የስ ትብሎ ትኽእሉ ኢኹም። እዚ ኦፕሽን እዚ ናብ ዝኾነ ናብ ካስተመር ከይድኩም ተቕርብዎ ዝኾነ ፕሮዳክት ወይ ሰርቪስ ተኾይኑ ኣብዚ የስ ትብሎ ትኽእሉ ኢኹም። ካብኡ ድሕሪኡ ደሊቨሪኹም ኣብ ምንታይ ከም ዝኾነ ኣድ ትገብሩ ትኽእሉ ኢኹም ማለት እዩ። እንድሕር ምንም ዓይነት ደሊቨሪ ተደሃሊኩም ከዓ ኖ ኢልኩም ኔክስት ትብሎ ትኽእሉ ኢኹም። ንኣብነት ግን ደሊቨሪ ተሃሊና ኣብ ምንታይ ቦታ ደሊቨር ንገብር ንብል ኣድ ንምግባር ተኢልና ኔክስት ንብሎ ንኽእል ኢና፣ የስ ኢልና ማለት እዩ። ካብዚ ንኣብነት ሕዚ ኣነ መቐለ ክብሎ ይኽእል እየ። ካብ ኣብ መቐለ ኣብ ኢትዮጵያ ማለት እዩ። ኣብዚ ደሊቨሪ ክሰርሕ ከም ንኽእል እየ ኢንፎርም ይገብር ኣለኹ ማለት እዩ። ተለ ግን ካሊእ ፕሌስ ለ ኣድ ክገብር ይኽእል እየ። ንኣብነት ኣብዚ ኣዲስ ኣበባ ንብሎ ንኽእል ኢና። ያው ኣብ ክልተ ከተማታት ደሊቨሪ ከቕርብ ከም ንኽእል ኢንዲኬት ይገብር ኣለኹ ማለት እዩ። ካብኡ ኔክስት ክብሎ ይኽእል እየ። ኣብዚ ፎን ናምበር ኣድ ትገብሩ ትኽእሉ ኢኹም፣ ናይ ባዕልኹም ኮንታክት ዲቴል ኣብዚ ኣድ ትገብሩ ትኽእሉ ኢኹም። ወይ ከዓ ኣብዚ ዌብሳይት ለ ኦፕሽናል እዩ፣ ከም ዝየትኹም ዌብሳይት ግን ኣብዚ ፎን ናምበር ኣድ ምግባር ለ ይጠቕመኩም እዩ ማለት እዩ። ንኣብነት ኣነ ንኣብነት ዘብዚ እኒአ እሱ ከዓ ና ጉግል ሊንክ ኮፒ ጌርኩም ፔስት ትገብሩ ትኽእሉ ኢኹም። ኣነ ንባዕለይ እሱ ኢለ ኤግዛምፕል የርእየኩም ኣለኹ እምበር ናይ ባዕልኩም ዝኾነ ዌብሳይት ተሃሊኩም ኣብዚ ኣድ ትገብሩ ትኽእሉ ኢኹም። ካብኡ ኔክስት ትብሎ ትኽእሉ ኢኹም ወይ ለ ስኪፕ ለ ምግባር ይከኣል እዩ ማለት እዩ። ካብዚ ለ select a way to get verified ይብለና ኣሎ። ዘብዚ እኒአ እዚ ቢዝነስ ማኔጅ ከም ንገብሮ ቬሪፋይ ንምግባር ይጠቕመና። ንኣብነት ሕዚ ኣብዚ ቢዝነስ ቪዲዮ ኣድ ንገብር ንኽእል ኢና ማለት እዩ። ካብ ሞር ኦፕሽንስ ኣብ ዝብለ ቬሪፋይ ሌተር ንብሎ ንኽእል ኢና ማለት እዩ። ካብ ኔክስት ንብሎ ንኽእል ኢና። ሶ እዚ record your business details ዝብል ኣሎ። ኣብዚ ይኸው ኣምፂልና እኒና ማለት እዩ። ኔክስት ንብሎ ከድና። ኣብዚ ለ plan ahead, make sure you capture all three requirements in one continuous recording ይብለና ኣሎ። ካብዚ ለ ካብ 1 ክሳብ 2 ደቂቃ ዝኾን ሚኒት ክኾን ከም ዘለዎ እዚ ቪድዮ ማለት እዩ። እዚ ኣብዚ እኒኦ ከዓ ኣብ መበል ሳልሳይ ዘሎ ከዓ እዚ ሰራውንዲንግ ናይዚ ቢዝነስ ወይ ከዓ ብደገ እዚ ቢዝነስ ወይ ከዓ ናዚ ቢዝነስ ኦፊስ ቦታ ወይ ለ ስቶር ቅረፅዎ ኢሉና ዘሎ። ወይ ለ ተለይ ደለኹም ለ ካሊእ ቼንጅ ኦፕሽን ኣሎ ዘሎ። እንድሕር ብቢዝነስ ቪድዮ እንድሕር ቬሪፋይ ትገብሩ ተለኹም ለ ቬሪፋይ ሌተር ትብሎ ትኽእሉ ኢኹም ማለት እዩ። ሶ እዚ ሕዚ ከዓ እዚ ኦፕን ዝኾን ኩሉ መዓልትታት እዩ ብለኩም። ሕዚ ካብ ሶኒ ክሳብ ዓርቢ ዘሎ ኦፕን ንገብሮ ንኽእል ኢና። ካብዚ ጀስት ራንደም ዝኾነ ታይም ክመርፅ ይኽእል እየ። ኣብዚ ተመሳሳሊ ምስኡ ንገብሮ ንኽእል ኢና ማለት እዩ። ኣብዚ ንዓኻትኩም ዝኾነ ዓይነት ማንኛውም ዓይነት ታይም ትገብሮ ትኽእሉ ኢኹም። ተለኹም ለ 24 ኣወርስ ለ ትገብሮ ትኽእሉ ኢኹም ሙሉእ መዓልቲ። ተለኹም ለ ካብዚ ትመርፅዎ ንዓኻትኩም ዝኾነ ታይም ትመርፁ ትኽእሉ ኢኹም ማለት እዩ። ኣብዚ ከዓ እዘን ኦፍ ኮይነን ዘለዋ ከዓ ሳተርደይ እና ሳንደይ ወይ ከዓ ቀዳምና ሰንበት ዕፁው ምዃኑ እዚ ቢዝነስኩም ኢንዲኬት ትገብሩ ኣለኹም ማለት እዩ። ካብኡ ወይ ለ ስኪፕ ትገብሮ ትኽእሉ ኢኹም። እዚ ፕሮሰስ እዚ መዓዝ ኦፕን ወይ ለ ክሎዝ ከም ዝኾነ ኢንዲኬት ዝገብር ፕሮሰስ ስኪፕ ትገብሮ ትኽእሉ ኢኹም። ተለኹም ለ ኔክስት ትብሎ ትኽእሉ ኢኹም ብዚ ኦፕሽን እዚ ማለት እዩ። ካብዚ ኣድ ቢዝነስ ዲስክሪፕሽን ይብለና ኣሎ። ኣብዚ ኣድ ትገብርዎ ዲስክሪፕሽን ተሃልዩ ኣድ ትገብሩ ትኽእሉ ኢኹም። ንኣብነት ኣነ እሱ ከዓ ሓፂር ዲስክሪፕሽን ኣብዚ ኣድ ክገብር ይኽእል እየ። ናይ ባዕልኹም ብደንቢ ዝተፃሓፈ ዲስክሪፕሽን ለ ኣድ ትገብሩ ትኽእሉ ኢኹም። 751 ዝኾነ ወርድ ስለለዎ፣ ፊደላት ዘለዎ ማለት እዩ። ወይ ከዓ ስኪፕ ትገብሮ ትኽእሉ ኢኹም እዚ ዲስክሪፕሽን፣ ሕዚ ምፅሓፍ እንድሕር ለየድልየኩም ማለት እዩ። ካብኡ ኔክስት ትብልዎ ትኽእሉ ኢኹም። ኣብዚ add photos of your business ይብለና ኣሎ። ኣብዚ ቢዝነስ ፎቶ ኣድ ትገብሩ ትኽእሉ ኢኹም ናይ ባዕልኹም። ሰሌክት ኢሜጅ ተልኩሞ ናብ ፋይልኩም ይወስደኩም ኣሎ ማለት እዩ። ወይ ከምዚ ዓይነት ኤግዛምፕል ማለት እዩ። ኣብዚ ትሪእዎ ኣለኹም ና ቢዝነስኩም ማንኛውም ዓይነት ኢሜጅ ወይ ና ፎቅ ኢሜጅ ክኾን ይኽእል እዩ። ኦር ናዛ ኦፊስ ኢሜጅ ኣድ ትገብሩ ትኽእሉ ኢኹም። ኣነ ሕዚ ዘብዚ ስኪፕ ክብሎ ይኽእል እየ። ካብ advertise easily in minutes ዝብል ኣሎ። ዘብዚ ጉግል ኣድስ ተጠቒምኩም ኣድቨርታይዝ ምግባር ይከኣል እዩ። ግን እዚ ንልዕሊ 18 ዝኾኑ ሰባት ብቻ እዩ ዝፍቀድ ብጉግል ኣድስ ኣድቨርታይዝ ምግባር ማለት እዩ። ካብ ስኪፕ ትብልዎ ትኽእሉ ኢኹም ተኢልኩም ለ። ኣብዚ ለለ ብካስተም ዝኾነ ወይ ከዓ ብፔይመንት ማለት እዩ። ኣብዚ ብጉግል ወርክስፔስ ጌርኩም ኢሜይል ኣድረስ ወይ ለ ካስተም ዝኾነ ዶሜን፣ ካብኡ ለ 5 ቴራባይት ክላውድ ስቶሬጅ ለተግንዩ ትኽእሉ ኢኹም። ደንቢ ብጉግል ወርክስፔስ ተጠቒምኩም 5 ቴራባይት ዝኾነ ስቶሬጅ ለ ተጠቒምኩም ትሰርሑ ትኽእሉ ኢኹም ብደንቢ ማለት እዩ። ግን ብፔይመንት ዘለዎ ፕሮሰስ እዩ ዘብዚ ዘሎ። ካብኡ ትራይ ጉግል ወርክስፔስ ኢልኩም ካብኡ ናይ ባዕልኹም ካስተም ዝኾነ ቢዝነስ ራን ትገብሩ ትኽእሉ ማለት እዩ። ካብኡ ስኪፕ ትብልዎ ትኽእሉ እንተኢልኩም። ካብዚ ኮንቲኒው ትብልዎ ትኽእሉ ኢኹም እንድሕር ቬሪፋይድ ምስ ኮነ ማለት እዩ ቪዚብል ክኾን እዩ ይብለና ኣሎ። ኣብዚ ሕዚ ግን ንካስተመርስ ቪዚብል ኣይኮነ ይብለና ኣሎ፣ ምክንያቱ ቬሪፋይ ኣይገበርናዮ ነርና። ስለዚ ጌት ቬሪፋይድ ዝብል ክሊክ ጌርኩም ካብ ቬሪፋይ ትገብሮ ትኽእሉ ኢኹም። ኔክስት ትብልዎ ትኽእሉ ኢኹም። ካብኡ ዘብዚ እኒኦ QR ኮድ ስካን ገይርኩም ካብኡ ድሕሪኡ ብሞባይል ዲቫይስ ተጠቒምኩም ማለት እዩ እዚ ቪድዮ ቬሪፊኬሽን ትውድእዎ ትኽእሉ ኢኹም ማለት እዩ። ናይ ሎማዓንቲ ቪድዮ እዚ ይመስል። ብኻሊእ ቪድዮ እንደገና ክሳብ ንጋነ ቻው።